ኩነታት ኲናት ሱዳን ናበይ ገጹ የምርሕ? ሰራዊት ሱዳን ሓያሎ ከተማታትን ወሰንቲ ጎደናታት ሱዳንን ሓራ የውጽእን ኣብ ልዕሊ ሰራዊት ሓይልታት ቅልጡፍ ደገፍ ዓወት የመዝግብ ምህላውን ማዕከናት ሓበሬታ ዓለምና ብስፍሓት ይጽብጽብኦ ኣለዋ። ሰራዊት ሱዳን ነታ ብሰራዊት ሓይልታት ቅልጡፍ ደገፍ ተኸቢባ ዝጸንሐት ከተማ ኤል ኦበይድ ምስ ርእሰ ከተማ ካርቱም ዘራኽብ ዓብዪ ጎደና ሙሉእ ብሙሉእ ኣብ ትሕቲ ቁጽጽሩ ከም ዘእተወ እውን ተገሊጹ ኣሎ። እቲ ዝሓለፈ ሰንበት ዝተኻየደ ምቁጽጻር ጎደና ኣል ሳድራት ንሰራዊት ሱዳን ወተሃደራት ኣጽዋር፣ ነዳድን ካልእ ዘድልዩ ኣቑሑትን ንምጉዓዝ ዝሕግዝ ኮይኑ፣ ንRSF ድማ ንርእሰ ከተማ ግዝኣት ሰሜን ኮርዶፋን ዝኾነት ኤል ኦበይድ ንምሓዝ ዘካይዶ ዘሎ ምንቅስቓስ እውን ዝዓግት እዩ። ሰራዊት ሱዳን ብሰንበት ኣብ ዘውጽኦ መግለጺ፣ ነቲ ጎደና ተቖጻጺሩ ምስ ዝነበረ RSF ንክልተ መዓልታት ዝኣክል ብርቱዕ ኲናት ድሕሪ ምግጣሙ፣ ኣብ መንጎ ካርቱምን ኤል ኦበይድን ዘለዋ ከተማታትን ቁሸታትን ከም ዝተቖጻጸረ ገሊጹ እዩ። እዚ መጥቃዕቲ ኣብቲ ዝሓለፈ ኣዋርሕ ኣብ ልዕሊ እቲ ወተሃደራዊ ጉጅለ ዝተገብረ ናይ መጀመርታ ዓብዪ ስጉምቲ መጥቃዕቲ እዩ። እቲ ሰራዊት ሓይልታቱ ኣብ ልዕሊ ተዋጋእቲ እቲ ዕጡቕ ጉጅለ ዓብዪ ክሳራ ሰብን ንዋትን ንምብጻሕ ንድሕሪት ከንሳሕቡ ዘገደደ ሰፊሕ ወተሃደራዊ ስርሒት ድሕሪ ምክያዱ፣ ንከባቢታት እቲ ቁርፋን ንጃሪካኽን ከም ዝተቖጻጸሮም ኣፍሊጡ እዩ። እቲ ሰራዊት በዚ ዓወት እዚ ሓይልታትና ንመስመር ሰደድ ፍርያት ኦምዱርማን ኤል ኦበይድ ተቖጻጺሮሞ ኣሎ ይብል ብዛዕባ ጎደና ኣል ሳዳራት ክዛረብ ከሎ። ወኪል ኣልጀዚራ ኣል ሚግዳድ ኣል ሩሃይድ ምቁጽጻር እቲ ጎደና ኣብ መንጎ ርእሰ ከተማን ኮርዶፋንን ኣብ ዝሓለፈ ኣዋርሕ ዝነበረ ክፍተት ቀጥታዊ መስመር ምትእስሳር ንፈለማ ግዜ ናብ ንቡር ከም ዝመለሶ ገሊጹ እዩ። ኣል ሪሃይድ እዚ ጎደና እዚ ኣገዳሲ ወተሃደራዊ መስመር ምቕራብ ብምዃኑ ዓቢ ትርጉም ኣለዎ ክብል ተዛሪቡ። ብተወሳኺ እቲ ሰራዊት ንነዊሕ መስመር ግዝኣት ጻዕዳ ኒል ናብ ክንዲ ዝጥቀም ነዳዲ፣ ወተሃደራትን ኣጽዋርን ስለ ዝኾነ መንገዲ ናብ ኤል ኦበይድ ንኽልእኽ የኽእሎ። እዚ ስጉምቲ እዚ ነቲ ብቦታታት RSF ተነጺላ ዝነበረት ኤል ኦበይድ ዝነበረ ጸቕጢ ዝንኪ ኮይኑ፣ እንስሳን ሓፈሻዊ ፍርያትን ዞባ ኮርዶፋን ኣገዳሲ መስመር ንግዲ ክኸፍት ይኽእል እዩ። እዚ ጎደና እዚ ጸጥትኡ ውሑስ ምግባር ነቲ ኣብታ ሃገር ዝቕጽል ዘሎ ኲናት ሕድሕድን ንዝተጎድኡ ሲቪል ማሕበረሰባትን እውን እንተኾነ ሰብኣዊ ሓገዝ ንምብጻሕ ዘሎ ዕድል ከመሓይሾ ከም ዝኽእል ተገሊጹ። ጥቅምቲ 2021 መራሒ ሓይልታት ሰራዊት ሱዳን ኣል ቡርሃን መራሒ ሓይልታት ቅልጡፍ ደገፍ ደጋሎን ብሓባር ብምስምማዕ ንቀዳማይ ሚኒስተር ነበር ሓምዶክ ካብ ስልጣን ኣልዮም ንሲቪላዊ መንግስቲ ብምፍራስ ኣብ ሱዳን ሙሉእ ብሙሉእ ወተሃደራዊ ቁጽጽር ኣዊጆም። ካብቲ እዋን እቲ ጀሚሮም ክሳብ እቲ ኣብ 2023 ኲናት ዝጅምር ክልቲኦም ጀነራላት ማለት እውን ኣል ቡርሃን ብሰሜንን ስሩዕ ሰራዊትን ሓምዳን ደጋሎ ድማ ብሃብቲ ወርቅን ብናይ ገዛእ ርእሱ ዕጡቕ ሓይልን ንሱዳን ብሓባር ክቆጻጸርዋን ከመሓድርዋን ጸኒሖም እዮም። ኮይኑ ግን ብኸምቲ ዝነበረዎ ነዊሕ ክጸንሑ ዘይከኣሉ እዞም መራሕቲ ንሱዳን መን እዩ ላዕለዋይ ኮይኑ ዝመርሓ፣ ከምኡውን ሓይልታት ቅልጡፍ ደገፍ ናብ ሰራዊት ሱዳን ብኸመይ ይሕወስ ኣብ ዝብሉ ሕቶታትን ቁርቁስ ስልጣንን ውጽኢቱ እቲ ሕጂ ዘሎ ደማዊ ኲናት ክፈጥር ክኢሉ። እቲ ኣብ ሱዳን ዝካየድ ዘሎ ኲናት ካብ ዝጅምር ኣትሒዙ ኣብታ ሃገርን ኣብ መላእ እቲ ዞባን ሰብኣውን ቁጠባውን ቅልውላው ፈጢሩ ይርከብ። ዛጊት ኣብ ውሽጢ ሃገር ልዕሊ 9 ሚልዮን ዝኾኑ ዜጋታት ካብ መረበቶም ተመዛቢሎም ኣብ ውሽጢ ሱዳን ኣብ ዘለዉ ዝተፈላለዩ መዕቆቢታት ይርከቡ። ልዕሊ 4 ሚልዮን ዝኾኑ ሱዳናውያን ድማ ህይወቶም ንምድሓን ከም ጫድ፣ ግብጺ፣ ደቡብ ሱዳን፣ ኢትዮጵያን ኡጋንዳን ናብ ዝበላ ጎረባብቲ ሃገራት ፋሕ ብትን ኢሎም ከም ዝተሰደዱ ጸብጻባት የመልክቱ። እዚ ድማ ንሱዳን ኣብ ዓለምና እታ ዝለዓለ ቁጽሪ ዝተፈናቐሉ ሰባት ዘለዋ ሃገር ገይርዋ ይርከብ። ብሰንኪ ምብታኽ ሕርሻን ምዕጻው መንገዲ ንግድን ልዕሊ 19 ሚልዮን ህዝቢ ማለት እውን ካብ ፍርቂ ንላዕሊ ህዝቢ ሱዳን ኣብ ከቢድ ጥሜት ክወድቕ ገይርዎ ኣሎ። ብኣሽሓት ዝቑጸሩ ህጻናት ብሰንኪ ሕጽረት መግቢ ህይወቶም ኣብ ኣዝዩ ከቢድ ሓደጋ ተሳጢሑ ኣሎ። ኣብ ገለ ከባቢታት ብፍላይ ኣብ ዳርፉርን ኮርዶፋንን ጥሜት ልዑል ደረጃ ምብጽሑ ዝተረጋገጸ ኮይኑ፣ ረድኤት ንምእታው ድማ ብሰንኪ ውግእ ኣዝዩ ኣጸጋሚ ኮይኑ ኣሎ። ካብ 70 ሚእታዊት ንላዕሊ ትካላት ጥዕና ብሰንኪ ዕንወት ምዝመዛን ሕጽረት መድሓኒትን ኣገልግሎት ምሃብ ኣቋሪጾም ኣለዉ። ጽሩይ ማይ ዘይምህላውን መወገዲ ፈሳሲ ርስሓት ምብልሻውን ስዒቡ፣ ከም ኮሌራ፣ ዴንጊ ፊቨርን ዓሶን ዝኣመሰሉ ሕማማት ብሰፊሑ ይላብዑ ኣለዉ። ዕንወት መሰረተ ልምዓት ብሰፊሑ ዝረአ ጉዳይ እዩ። ብክልቲኦም ወገናት ብገበን ኲናት ዝሕተት መጥቃዕትታት ከም ዘይመጣጠን ደብዳብ ነፈርቲ፣ ዘርኣዊ መጥቃዕቲ ኣብ ዳርፉር ከምኡውን ቅትለት ሲቪላት ብተደጋጋሚ ይፍጸም ኣሎ። ኣብ ልዕሊ ደቂ ኣንስትዮ ዝፍጸም ጾታዊ ዓመፅን ግህሰትን ድማ ከም መሳርሒ ኲናት ኮይኑ ብሰፊሑ ይጥቀምሉ ከም ዘለዉ ጸብጻባት ሕቡራት መንግስታት የረድእ። ወጻኢ ሃገራትን ውድብ ሕቡራት መንግስታትን ዘካይድዎ ፈተነታት ሰላምን ምእጋድ ተኹስን ክሳብ ሕጂ ዘላቒ መፍትሒ ከምጽእ ኣይከኣለን ዘሎ። ኣብዚ ሰሙን ኣብ ዝካየድ ዘሎ ሰፊሕ መጥቃዕቲ ሰራዊት ሱዳን ስዒቡ፣ ቀዳማይ ሚኒስትር ካሚል እድሪስ ሰራዊት ሓይልታት ሱዳን ንምልሻ ቅልጡፍ ደገፍ ምሉእ ብምሉእ ንምጭፍላቕ ኣብ ኣፍ ደገ በጺሕና ክብል ተዛሪቡ እዩ። ቀዳማይ ሚኒስትር ካሚል እድሪስ ትሮይካ ኮሚቴ ኣገልግሎት ስለያን ጸጥታን ኣፍሪቃ ወከልቲ ዝተፈላለያ ሃገራት ኣፍሪቃ ዝሓቖፈ ላዕለዋይ ጉጅለ ኣብ ካርቱም ዑደት ኣብ ዘካየደሉ እዋን ኣብ ዝሃቦ መግለጺ፣ እቲ ነታ ሃገር ንምፍራስን ዜጋታታ ንምምዝባልን ዝዓለመ ውዲት ብወግዒ ከም ዝፈሸለ ኣፍሊጡ። ኣብዚ ሕጂ እዋን ሰራዊት ሱዳን ንካርቱም ምስ ኤል ኦቤድ ዘራኽብ 350 ኪሎ ሜተር ዝንውሓቱ ስትራቴጂካዊ ጽርግያ ሰደድ ፍርያት ምሉእ ብምሉእ ተቖጻጺርዎ ኣሎ። እዚ ድሕሪ ሓያል ውግእ ዝተረኸበ ዓወት፣ ነቲ ሓይልታት ቅልጡፍ ደገፍ ኣብ ልዕሊ ከተማ ኤል ኦቤድ ዘንበሮ ከበባ ተኸታታሊ 2 ዓመት ዝሰበረ ዓቢ ወተሃደራዊ ምዕባለ እዩ። ሰራዊት መንግስቲ ሱዳን ኣብ ግዝኣት ሰሜን ኮርዶፋን ዝርከባ ስትራቴጂካዊት ከተማ ባራ፣ ከምኡውን ጃብራት ኣል ሼክ፣ ኡም ሳይላ፣ ኡም ጋርፋን ኣል ባራካን ዝተባህላ ኣርባዕተ ዓድታት ካብ ቁጽጽር ወተሃደራዊ ሓይሊ ቅልጡፍ ደገፍ ሓራ ከም ዘውጸአንን ዳግማይ ከም ዝተቖጻጸረንን ኣረጋጊጹ ኣሎ። እዚ ዓወት እዚ ነቲ ንኣዋርሕ ተኸቢባ ኣብ ትሕቲ ከቢድ ጸቕጢ ዝነበረት ዋና ከተማ እቲ ዞባ ዝኾነት ኣል ኦቤድ ዘንጸላለወ ሓደጋ ንምቅላል ዓቢ ስትራቴጂያዊ ዓወት ከም ዝኾነ ድማ ገሊጹ። ኣብዚ ሕጂ እዋን እውን ይቕጽል ዘሎ መጥቃዕቲ ሰራዊት ሱዳን ብሓይልታት ቅልጡፍ ደገፍ ተታሒዘን ዝነበራ ከባቢታት ሓራ ይወጻ ከም ዘለዋን ዕጡቓት ሓይልታት ቅልጡፍ ደገፍ ድማ ሓያል ስዕረት ይገጥሞም ከም ዘሎን ምንጭታት የመላኽቱ።